ኣብ ሃገር ኣውስትራልያ ናይ ወላድ ጸገም ዝነበራ ጓል ኣንስተይቲ ኣብቲ ሕክምናዊ ሓገዝ ትረኽበሉ ዝነበረት ሕክምና ብጌጋ ናታን ናይ መጻምታን ዘይኮነ ናይ ካልኦት መጻምቲ ዘርኢ ናብ ማህፀና ብምእታዎም ናይ ካልኦት መጻምቲ ቆልዓ ጠኒሳ ከም ዝወለደቶን እቲ ጌጋ ድማ ድሕሪ መውላዳ ከም ዝተፈልጠን ተገሊጹ። እቲ ነዛ ጌጋ ተፈጺምላ ዘሎ ጓል ኣንስተይትን መጻምታን ኣሰንቢዱ ዘሎ ጉዳይ እቲ ሕክምና ክፈልጦ ዝኽኣለ እቶም ሕጂ ብጌጋ ዘይናቶም ቆልዓ ተጠኒሱ ወሊዶሞ ዘለዉ መጻምቲ ነቲ ዝተረፈ ዘይተጫጭሐ ብሕጃ ማህፀን እንድሕር ኣትዩ ግን ቆልዓ ክኸውን ዝኽእል ዘርኦም ናብ ካልእ ሕክምና ከሰጋገርዎ ድሕሪ ምሕታቶም እቲ ሕክምና ዘይጎደለ ቁፅሪ ዘርኢ ናይቶም ስድራቤት ከም ዝረኸበን በዚ ድማ እቲ ቅድሚ ኣዋርሒ ዝተዋሃባ ዝተጠንሰን ዝተወልደን ዘርኢ ናታን ናይ በዓልቲ ቤታን ከም ዘይነበረ ከም ዝፈለጡን ናይዞም ስድራቤት ዘርኢ ከዓ ከም ዘይተተንከፈ ከም ዘስተውዓሉን በዚ ድማ እቲ ጌጋ ከም ዝተፈጸመ ክፈልጡ ከም ዝኽኣሉን ነቶም ስድራቤት እውን ከም ዝነገርዎም ተገሊጹ። እቲ ሕክምና መንነት ናይዞም ጌጋ ተፈጺምሎም ዘሎ ስድራቤት ዕላዊ ዘይገበረ ዘሎ ኮይኑ እታ ብጌጋ ዘይዘርአ ተዋሂባ ዘይቆልዓ ጠኒሳን ወሊዳን ዘላ ጓል ኣንስተይቲ ከዓ መዓስ ከም ዝሓረሰት እውን ኣየፍለጠን ኣሎ። ይኹን እምበር ቀንዲ ወና ኣካየዲ ስራሕ ናይቲ ሕክምና ብዕልህ ይቕሬታ ሓቲቱ ዘሎ ኮይኑ ኣብ ኣውስትራልያ ከዓ ኣሰንባዲ ጉዳይ ኮይኑ ኣብቲ ሃገር ኣርስታት ማዕከናት ዜና ብሒቱሎ። እቲ ነዚ ሕክምና ዘካይድ ትካል በዚ ፍጻመ ዋጋ ብርክታቱ ብ35 ሚእታዊት ክጎድል እንከሎ ንናይ ጥዕና ጉዳያት ዝከታተል ኣካል ድማ ነቲ ጉዳይ ይርኦ ከም ዘለውን ተገሊጹሎ። እታ ነዚ ጌጋ ዝፈጸመት ሕክምና ከዓ ናይ ባዕላ ጠበቓ ቆፂራ ነቲ ጉዳይ ትምርምሮ ምህላዋ እውን ኣፍሊጣ እያ ትርከብ። ከምዚ ዓይነት ፍጻመ ብዙሕ እዋን በዘየጋጥም ሳሕቲ ብዘጋጥም ጌጋ ዘፈጸም ኮይኑ ኣብዚ ዝሓለፈ ቀረባ እዋን እውን ኣብ ሕቡራት መንግስታት ኣሜሪካ ከምዚ ዓይነት ጌጋ ተፈጺሙ ሓንቲ ጓል ኣንስተይቲ ዘይዘርአ ተዋሂብዋ ቆልዓ ናይ ካልኦት ስድራቤት ጠኒሳ ከም ዝወለደት ይዝከር። ግብጽ ንኢራን ኣብ ማእከላይ ምብራቕ ናይ ዘይምርግጋእ ተግባራት ካብ ምግባር ክትቆጠብ ኣተሓሳሲባ። ግብጽ ነዚ ጻውዒት ኣቕሪባ ዘላ ኣብ ቀይሕ ባሕሪ ብኢራን ብዝድገፉ ዕጡቓት ሑቲ ኣብ ልዕሊ መራኽብ መጥቃዕቲ ድሕሪ ምዝያዱ ኣብ ኣታዊታት መትረብ ስዌዝ ዓቢ ክሳራ ኣጋጢምዋ ኣብ ዘሎ እዋን እዩ። ብመሰረት መግለጺ ሚኒስትሪ ጉዳያት ወጻኢ ግብጺ ሚኒስትር ጉዳያት ወጻኢ ግብጽ በድር ዓብደልዓቲ ትመሊ ረቡዕ ናብ ኢራናዊ መዘኑ ዓባስ ኣረጋጪ ኣብ ዝገበሮ ናይ ቴሌፎን ርክብ ውሕስነት መስመር ቀይሕ ባሕሪ ንቆጠባን ንዞባዊ ምርግጋእን ግብጺ ኣዝዩ ወሳኒ ምዃኑ ከም ዝገለጸን ኣብዚ ተኣፋፊ መድረኽ ከዓ ርጉእነት ናይ ዝዶባ ኣገዳስነት ከም ዘለዎ ከም ዘስመረሉን ኢራን ወጥሪ ከዛይት ካብ ዝኽእል ስጉምታት ድማ ክትቁጠብ ከም ዘተሓሳሰበተ ሓቢሩ። ሚኒስትር ወጻኢ ጉዳያት ግብጽ ብተወሳኺ ኣብቲ ናብ ኢራን ኣቕሪብዎ ዘሎ ጻውዒት ኣብ ቀይሕ ባሕሪ ዝረአ ዘሎ ምዕባለታት ጸቒጡ ብምዝራብ ኣብ ቀይሕ ባሕሪ ናጽነት ምጉዓዝ መራኽብ ምሕላውን ኣብቲ ዞባ ህድኣት ምምላስን ኣድላይ ምዃኑ ከም ዘረጋገጸ እውን ተሓቢሩሎ። ኢራን ኣብ መላእ ማእከላይ ምብራቕ ንዝርከቡ ዝተፈላለዩ ዕጡቓት ጉጅለታት ሽዓ እትድገፍ ኮይና ሓደ ካብኦም ድማ እቲ ኣብ የመን ዝርከብ ዕጡቕ ጉጅለ ሑቲ እዩ። ሑቲ ኩናት ቃዛ ካብ ዝጅምር ኣትሒዙ ንፍልስጤም ይድግፍ ኣለኹ ብዝብል ዕላማ ኣብ ቀይሕ ባሕሪ ብርክት ዝበለ መጥቃዕትታት ክፈጽም እንከሎ እቲ መስመር ከዓ ንንብረት ዘመላለሰ ዓበይቲ መራኽብ ሓደገኛ ኮይኑ ይዝርከብ። ሑቲ ኣብ ቀይሕ ባሕሪ ብዝፈጸሙ መጥቃዕትታት ድማ ግብጺ ኣብ 2024 ጥራይ $7 ቢልዮን ክትረኽቦ ዝነበራ መኽሰብ ከም ዝሰኣነት ፕሬዝደንት እቲ ሃገር ዓብደልፈታሕ አልሲሲ ኣብ ዘስምዖ መደረ ገሊጹ ነይሩ እዩ። ከም ዝፍለጥ ኣብ ቀይሕ ባሕሪ ብሰንኪ መጥቃዕትታት ሑቲ ተፈጢሮ ብዘሎ ፀታዊ ጸገማት ብርክት ዝበላ ናይ መራኽብ ኩባንያታት ንመስመር ቀይሕ ባሕሪ ገዲፈን በቲ ናይ ደቡብ ኣፍሪቃ መስመርያን ጉዕዘአን ዘካይዳ ዘለዋ። እዚ ከዓ ንግብጺ ኣብ ቆጠባኣ ልዑል ሃስያ ኣውሪደላ ምህላው እዩ ዝፍለጥ። በዚ ከዓ ሕጂ ሚኒስትር ወጻኢ ጉዳያታ ናብ ኢራን ብምድዋል ኣብ ዞባ ማእከላይ ምብራቕ ብፍላይ ድማ ኣብ ቀይሕ ባሕሪ ተወሳኺ ምርግጋእ ካብ ዝፈጥር ስጉምታት ክትቆጠብ ጻውዒት ቀሪቡ ዘሎ። ቅድሚ ገለ መዓልታት ስልጣን ፕሬዝደንትነት ጊዜያዊ ምሕዳር ክልል ትግራይ ዘረከበ ጌታቸው ረዳ ኣብ መንግስቲ ፌደራል ኢትዮጵያ ብቀዳማይ ሚኒስትር ኢትዮጵያ አብይ አሕመድ ናይ ሚኒስትርነት ደረጃ ተዋሂብዎ። ቤት ጽሕፈት ቀዳማይ ሚኒስትር ኢትዮጵያ አብይ አሕመድ ዘርጊሕዎ ኣብ ዘሎ ሓጺር መግለጺ ጌታቸው ረዳ ብቀዳማይ ሚኒስትር ኢትዮጵያ አብይ አሕመድ ኣማኻሪ ቀዳማይ ሚኒስትር ኣብ ምብራቕ ኣፍሪቃ ክኸውን ከም ዝተመዘዘ ተገሊጹ። ኣብቲ ወፂ ዘሎ መግለጺ ድማ ቀዳማይ ሚኒስትር ኢትዮጵያ አብይ አሕመድ ንጌታቸው ረዳ ኣብ ጉዳያት ምብራቕ ኣፍሪቃ ኣማኻሪ ሚኒስትር ክኸውን ከም
ዝተመረጾን እቲ ተዋሂብዎ ዘሎ ስልጣን ድማ ናይ ሚኒስተር ደረጃ ከም ዝኾነን እውን ተሓቢሩ ኣሎ። ጌታቸው ረዳ ንኽልተ ዓመት ፕሬዝደንት ግዚያዊ ምሕዳር ክልል ትግራይ ኮይኑ ድሕሪ ምግልጋል ኣብዚ ሰሙን ንጀነራል ታደሰ ወረደ ስልጣኑ ከም ዘረከበ ይፍለጥ። ጌታቸው ረዳ ቅድሚ ሕጂ ኣብ መንግስቲ ፌደራል ሚኒስትር ጉዳያት ወጻኢ ዳይሬክተር ፐብሊክ ዲፕሎማሲ ኮይኑ ሰሪሑ ዝፈልጥ ኮይኑ ኣብ ግዜ ቀዳማይ ሚኒስተር ነበር ሃይለማርያም ደሳለኝ ድማ ካብ ዳይሬክተርነት ናብ ዋና ዳይሬክተርነት ደይቡ ነይሩ እዩ። ብጀካዚ እውን ሚኒስተር ጉዳያት ርክባት ማለት ኮሙኒኬሽን መንግስቲ ኮይኑ ክሰርሕ እንከሎ ኣብ ግዜ ቀዳማይ ሚኒስተር ሃይለማርያም ደሳለኝ ከዓ ብተወሳኺ ፍሉይ ኣማኻሪ ቀዳማይ ሚኒስተር ኮይኑ እውን ሰሪሑ ነይሩ እዩ። ናብ ባይቶ ተወከልቲ ህዝቢ ኢትዮጵያ ድማ ኣብ ደቡብ ትግራይ ከተማ ኣላማጣ ተመሪጹ ናብ ባይቶ ተወከልቲ ህዝቢ ኣትዩ ምንባሩ እውን ይዝከር። እዚ ድሕሪ ትምህርቲ ዩኒቨርሲቲ ምዝዛሙ ካብ መምህርነት ናብ ፖለቲካ ዝተጸንበረ ጌታቸው ረዳ ካብ ሞያ መምህርነት ወፂኡ ናብ ፖለቲካን መንግስታዊ ስልጣንን ካብ ዝኣቱ ንድሓር ኣብዚ ዝሓለፈ ነዊሕ ዓመታት ኣብ ዝተፈላለዩ ደረጃታት ሓላፍነት ዘገልገለ ኮይኑ ብፍላይ ሚኒስትር ጉዳያት ወጻኢን ቤት ጽሕፈት ቀዳማይ ሚኒስተርን ነዊሕ እዋን ዝሰርሓሎም ምዃኖም ይፍለጥ። ትማሊ ናብ ኤርትራ ናይ ሓደ መዓልቲ መብጻሕ ብምግባር ናብ ሃገሩ ሱዳን ዝተመልሰ ፕሬዝደንት ልኡላዊ ቤት ምክሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ አልቡርሃን ኤርትራ ንሱዳን ዝገበረትላ ዓብይ ደገፍ ነመስግን ክብል ተዛሪቦ። ትማሊ ፕሬዝደንት ሱዳን ጀነራል ዓብዱልፈታሕ አልቡርሃን ናብ ኤርትራ መብጻሕ ኣብ ዘካየደሉ ንሱዳንን ኤርትራን ኣብ ዘገድሱ ጉዳያት ከምኡ ድማ ዞባውን ዓለም ለኻውን ጉዳያት ኣተኪሩ ዘርብ ከም ዘካየደ ዝተገልጸ ኮይኑ ሱዳን ትሪቢዮን እትበሃል ናይ ሱዳን ማዕከን ዜና ዘርጊሓቶ ኣብ ዘላ ጸብጻብ ድማ ጀነራል ዓብዱልፈታሕ አልቡርሃን ናብ ኤርትራ መብጻሕ ዘካየደ ነቲ ኣብ ሱዳን ዘሎ ምዕባለታት ብዝምልከት ንኤርትራ ዝርዝር ሓበሬታ ንምሃብ ናብታ ሃገር ከም ዝገሸን ድሕርቲ መገሻ ኣብ ዝገበሮ ቃለ ምሕተት ድማ ኤርትራ ንሱዳን ዝገበረትላ ደገፍ ነመስግና ክብል ከም ዝተዛረበን እውን ገሊጻ ኣላ። ከም ዝፍለጥ ኩናት ካብ ዝጀመራት ሒዙ ኤርትራ መርገጽያ ምስቲ ጀነራል ዓብዱልፈታሕ አልቡርሃን ዝመርሖ ሰራዊት ሱዳን ዝገበረት ኮይና እዚ ኩናት ካብ ዝጀመራት ሒዙ ድማ ብርክት ዝበሉ ሱዳናውያን ንኤርትራ ከመስግኑ ተራእዮም ነይሮም እዮም። ኣብዚ ዝሓለፈ ቀረባ እዋናት ግን ሰራዊት ሱዳን ኣብ ልዕሊ ሓይልታት ቁልጡፍ ደገፍ ላዕለዋይ ኢድ ይሕዘሉ ኣብ ዘሎ እዋን ብርክት ዝበሉ ኣዘዝቲ ሰራዊት ሱዳን ኤርትራ ንዝገበረትሎም ደገፍ ከመስግኑ ተሰሚዖም እዮም። ኣዘዝቲ ሰራዊት ሱዳን ግን ኤርትራ እንታይ ዓይነት ደገፍ ከም ዝገበረትሎም ብንጹር ዝርዝር ሓበሬታ ኣይሃቡን። ይኹን እምበር ኤርትራ ኣብ ምብራቕ ሱዳን ዝንቀሳቐሱ ምስ ሰራዊት ሱዳን ዝወገኑን ምብራቕ ሱዳን ድማ ኣብ ኢድ ሓይልታት ቁልጡፍ ደገፍ ንኸይኣቱ ብረት ዘልዓሉን ዝተፈላለዩ ሓይልታት እትዕልም ኮይና በመንገዲ ናይ ፌስቡክ ሕሳባቶም ድማ እቶም ሓይልታት ኣብ ሰዋ ተዓሊሞም ኣሃድታቶም ናብ ከሰላ እንዳተመለሳ ዘርኢ ዝተፈላለዩ ናይ ምምራቕ ምምላስን ከምኡ ድማ ናይ ምዕላም ቪድዮታት ክዝርግሑ ተራእዮም እዮም። ገጭ ሱዳን ብሱዳናውያን ክፍታሕ ክትምሕፀን ጸንሐት ኤርትራ ምስ ሰራዊት ሱዳን ጥቡቕ ዝምድና ከም ዘለዋ ይገልጽ። ጀነራል ዓብዱልፈታሕ አልቡርሃን ትማሊ ናብ ኤርትራ ኣብ ዝገበረ ምብጻሕ ንሓላፊ ስለያ ሱዳን ሌተናንት ጀነራል ኣሕመድ እብራሂም ሙፈደል ዘጠቓለለ ጉጅለ ልኡኽዮ መሪሑ ናብ ኣስመራ ዝመጸ። እታ ኣብ ታሪኻ ልዕሊ 1 ሚልዮን ኤርትራውያን ስደተኛታት ከም ዝዕቆበት ዝነገረላ ሱዳን ኣብ ደማዊ ውግእ ሓድሕድ ድሕሪ ምእታዋ ብዙሓት ኣብቲ ሃገር ክቕመጡ ዝጸንሑ ኤርትራውያን ከም ዝተጸልዉ ይፍለጥ። ብሰንኪ ኩናት ሃልዋቶም ዘይፍለጥ ኤርትራውያን ስደተኛታት እውን ብዙሓት ምዃኖም ይዝነገር። ብሓይልታት ቁልጡፍ ደገፍ ከም ምሩኻት ተታሒዞም ዝጸንሑ ልዕሊ 50 ኤርትራውያንን ኢትዮጵያውያንን ስደተኛታት ኣብ ዝሓለፈ ዓመት ካብ ቤት ማእሰርቲ ድሕሪ ምውጽኦም ኣብ ትሕቲ ሓይልዮት ዓለም ለኻዊ ትካል ስደተኛታት ናብታ ኣብ ትሕቲ ሰራዊት ሱዳን ዘላ ፖርት ሱዳን ከም ዝተሰጋገሩ ይዝከር። ኣብዚ ሕጂ ጀነራል ዓብዱልፈታሕ አልቡርሃን ናብ ኤርትራ ገይርዎ ዘሎ መብጻሕ ድማ ምስ መራሕቲ ኤርትራ ብዛዕባቶም ሃልዋቶም ዘይፍለጥ ኤርትራውያን ይኹን ኣብ ሕማቕ ኩነታት ከም ዝርከቡ ንማዕከን ዜና ቢቢሲ ገሊጾም ዝነበሩ ኣብ ፖርት ሱዳን ዝርከቡ ኤርትራውያን ብዝምልከት ተዘራሪቦም ድዮም ኣይተዘራረቡን ዝፍለጥ ነገር የለን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።